መርሓባ መርሓባ ጽቡቓት ፍጥረት። ሕጂ ድማ ብዛዕባ ሬላቲቭ ፕሮናውንስ ክንቅጽል ኢና። ኣየናይ፣ ኣየነይቲ፣ በዚታት ክንቅጽል ኢና። ብሓንሳብ ከነንብብ ኢና። ኣየነይቲ ገዛ እያ ናትካ? ንዓኻ እየ ዝዛረበካ ዘለኹ። Which house is yours? ኣየነይቲ ገዛ እያ ናትካ? ወይ ድማ እንታይ ክብል ይኽእል? ኣየናይ፣ ኣየነይቲ ከም ፊሜል ገይረ እንተ ደኣ ቆጺረያ፣ ከም ኣንስተይቲ ጾታ ገይረ እንተ ደኣ ቆጺረያ ማለት እዩ ነታ ገዛ፣ ኣየነይቲ ገዛ እያ ናትካ? ከም ተባዕታይ ገይረ ተቆጺረያ ድማ ኣየናይ ገዛ እዩ ናትካ? ዝበዝሐ ግዜ ኣየናይ ክንብል ከለና ከምዚ ዓብዪ ገለ እንተ ደኣ ኮይኑ፣ ኣየነይቲ ድማ ንእሽቲ ኢላ ገለ እንተኾይና፣ ከምዚታት እዩ መብዛሕትኡ ግዜ። ከምቲ ንተባዕታይ ግዙፍ ዓይነት ቅርጺ ጌርና ኢና ንቦ። ኣየናይ ገዛ እዩ ናትካ? Which house is yours? ኣየናይ ገዛ እዩ ናታትኩም ክብል ከለኹ ድማ፣ ናይ ስድራ ቤትኩም ናታትኩም ኩልኻትኩም። ኣየናይ ገዛ እዩ ናታትኩም ይብል። ኣየናይ ገዛ እዩ ናትኩም ኣይብልን እየ። ኦኬ፣ ኣብዚኣ we have to make sure that ኣየናይ ገዛ እዩ ናታትኩም፣ ናይ ስድራ ቤትኩም። Which house is yours? እዚ ብእንግሊሽ ኩሉ ሓደ ዓይነት እዩ። Same meaning. Which house is yours? ኣየናይ ገዛ እዩ ናታትኩም? Yours ክብል ከለኹ እዚ ንብዙሓት እየ ሕጂ ዝጠቅስ ዘለኹ። ኩሉ ግዜ ክንዝክራ ዘለና፣ yours ክብል ከለኹ ናትካ፣ ናትኪ፣ ወይ ድማ ንዓቢ ሰብኣይ ድማ ናትኩም፣ ንዓባይ ሰበይቲ ድማ ናትክን፣ ንብዙሓት ድማ ንተባዕትዮ ናታትኩም፣ ንደቂ ኣንስትዮ ድማ ናታትክን። እስከ ክደግመኒ። Yours ክብል ከለኹ ናትካ፣ ናትኪ፣ እዚ ናይ ተራ ኣጸዋውዓ እዩ። ንዓበይቲ ሰባት ድማ፣ ንሲኒየርስ ማለት እየ፣ ናትኩም፣ ወይ ድማ ንዓባይ ሰበይቲ ናትክን፣ ንብዙሓት ድማ፣ ንብዙሓት ደቂ ተባዕትዮ ናታትኩም፣ ወይ ድማ ምስቶም ደቂ ተባዕትዮ ዋላ ደቂ ኣንስትዮ ተተሓዊሰን እውን እቲ ናይ ተባዕታይ ይስዕር። ሶ ናታትኩም እየ ዝብል። ንደቂ ኣንስትዮ ድማ ናታትክን። ስለዚ ኣብዚ ኢና ፈላሊና ክንሪኣ ማለት እየ። እዚአን እንተ ደኣ ፈላሊና ኣነጺርናየን ከም ዝርድኣና ርግጸኛ እየ። ኣየናይ ገዛ እዩ ናትካ? ኣየነይቲ ገዛ እያ ናትካ? ኦኬ፣ ኣብዚ ግን I'm talking about plural now። ኣየናይ ገዛ እዩ ናታትኩም? ወይ ኣየነይቲ ገዛ እያ ናታትክን ንብለና ኣለኹ ንደቂ ኣንስትዮ ድማ። ኣየነይቲ ገዛ እያ ናታትክን? ከምዚ እንተ ደኣ ኢለ ግን፣ ኣየናይ ገዛ እዩ ናትኩም እንተ ኢለ፣ ኣቦ ዮሃንስ፣ ኣየናይ ገዛ እዩ ናትኩም ኣይብለካን እየ ንዓኻ። ንዓኻ I would never say ኣየናይ ገዛ እዩ ናትኩም ኣይብለካን እየ። ብጌጋ ንዛረብ ኢና። ገዛ ናትኩም ክንብል ከናስ፣ እዚ ገዛ ናትና እዩ ገለ ኢልካ ትምልስ። ኖ፣ ኖ። ኣየናይ ገዛ እዩ ንዓኻ፣ ኣየናይ ገዛ እዩ ናትካ እየ ክብለካ ዘለኒ። ናይ ስድራ ቤትካ ተኮይኑ ድማ ኣየናይ ገዛ እዩ ናታትኩም እየ ዝብለኩም። ኣራይ፣ እዚኣ ግን ኣየናይ ገዛ እዩ ናትኩም እንተ ኢለ ነቦ ዮሃንስ እየ ከምኡ ዝብሎም ዘለኹ። ኣየናይ ገዛ እዩ ናትኩም ኣቦ ዮሃንስ? Which house is yours? ወይ ድማ ከምዚ ኸኣ እብሎም፣ ኣየነይቲ ገዛ እያ ናትኩም እብሎም። ኣየናይ ገዛ እዩ ወይ ድማ ኣየነይቲ ገዛ እያ ናትኩም? Which house is yours? እዚ ብእንግሊሽ ፈጺሙ ኣይቅየርን እዩ። ንዓባይ ሰበይቲ ድማ ኣየናይ ገዛ እዩ ናትክን? ኣደይ ለምለም፣ ኣየናይ ገዛ እዩ ናትክን እንተ ደኣ ኢለ ንዓባይ ሰበይቲ እየ ዝዛረብ ዘለኹ። ወይ ድማ ኣየነይቲ ገዛ እያ ናትክን እብል። Which house is yours ይብል ኣለኹ ስቲል ማለት እዩ። ስለዚ እዚአን ፈላሊና ክንርእየን እምሕጸነኩም። ቀጺለ ናብዛ ትስዕብ ክንከይድ ኢና። ኣብዚኣ ድማ ከምዚ ክብል ደልየ፣ Which child is your son? ኣሃ፣ ኣየናይ ቆልዓ እዩ ወድኻ እብለካ ኣለኹ። ምስ ተባዕታይ እንተ ደኣ ዝዛረብ ኣለኹ፣ if I am talking to male፣ ኣየናይ ቆልዓ እዩ ወድኺ? If I am talking to female፣ ኣየናይ ቆልዓ እዩ ወድኹም? ሲኒየር ሜል፣ ኣየናይ ቆልዓ እዩ ወድኹም? ኣየናይ ቆልዓ እዩ ወድኽን? ሲኒየር ፊሜል። ኣየናይ ቆልዓ እዩ ወድኻትኩም እንተ ደኣ ኢለ፣ ኣብዚኣ ሜክ ሹር፣ ሄ፣ ውላድኩም፣ ኣብዚኣ እንታይ እያ ከብርሃ ዝደሊ ወይ ከነጽራ ዝደሊ፣ ክልተ ሰብኣይን ሰበይትን ቆልዓ ክቕበሉ መጺኦም ኣለዉ። ኣነ ድማ መምህር እየ። ሕጂ ኣየናይ ቆልዓ እዩ ወድኻትኩም እየ ዝብሎም። ኣየናይ ቆልዓ እዩ ወድኹም ኣይብልኒ። ኣየናይ ቆልዓ እዩ ወድኹም እንተ ደኣ ዓብዪ ሰብኣይ መጺኦምኒ ጥራሕ ኣየናይ ቆልዓ እዩ ወድኹም ዝብሎም። ሕራይ ንሰብኣይን ሰበይትን ግን ኣየናይ ቆልዓ እዩ ወድኻትኩም። ኦኬ፣ በበይኖም ተመጺኦም ድማ ኣየናይ ቆልዓ እዩ ወድኻ? ኣየናይ ቆልዓ እዩ ወድኺ? ኣየናይ ቆልዓ እዩ ወድኹም? ኣቦ ዮሃንስ። ኣየናይ ቆልዓ እዩ ወድኽን? ኣደይ ለምለም። ኣየናይ ቆልዓ እዩ ወድኻትኩም? ክልቲኹም፣ ኣቦ ዮሃንስ፣ ኣደይ ለምለም፣ ወይ ድማ ንኣሽቱ ወለዲ እውን ክትኮኑ ትኽእሉ ኢኹም። Which child is your son? ኣብዚኣ ድማ I want to say, who is that one? እቲኣ መን እያ? Or እቲ መን እዩ? ኣብዚ I'm considering it as female and here as a male. እቲኣ መን እያ? እቲ መን እዩ? መን እዩ ዝዛረብ ዘሎ? I wanted to say, who is talking? Who is talking? መን እዩ ዝዛረብ ዘሎ? መን እያ ትዛረብ ዘላ? Maybe I hear the sound of female. መን እያ ትዛረብ ዘላ? Here, maybe the sound is of me, of male. መን እዮም ዝዛረቡ ዘለዉ ተኢለ፣ ንብዙሓት ኣይኮንኩን ዝዛረብ ዘለኹ። ኣብዚ ብዙሕ ሰብ ኣብዚ ኢና ንደናገር። መን እዮም ዝዛረቡ ዘለዉ ተኢለ፣ ኣቦ ዮሃንስ እዮም ዝዛረቡ ዘለዉ። ብዛዕባ ብዙሓት ኣይኮንኩን ዝዛረብ ዘለኹ። መን እየን ዝዛረባ ዘለዋ ተኢለ ድማ ከምኡ፣ ኣደይ ለምለም እየን ዝዛረባ ዘለዋ። መን እየን ዝዛረባ ዘለዋ? Who is talking? ኣደይ ለምለም፣ ኣቦ ዮሃንስ፣ ተስፋ ልደት፣ ትርሓስ። መን እዩ ዝዛረብ ዘሎ? ኣማኑኤል። መን እያ ትዛረብ ዘላ? ኣስካሉ። መን እዮም ዝዛረቡ ዘለዉ? ኣቦ ዮሃንስ። መን እየን ዝዛረባ ዘለዋ? ኣደይ ለምለም። Who is talking? ንመን መሪጻቶም? መሪጻቶም ክብል ከለኹ ድማ whom did they vote? Whom did they vote? ንመን መሪጻተን? ብዛዕባ ደቂ ኣንስትዮ ትዛረብ እንተለኹ ንመን ከም ዝመረጻ፣ ንመን መሪጻተን? ደቂ ተባዕትዮ ድማ ንመን መሪጻቶም ክብል ክእል ማለት እዩ። ኣብዚ ድማ which dog is yours ክብል ደልየ። ኣየናይ ወይ ድማ ኣየነይቲ ክብል ማለት እዩ። ተባዕታይ ክኸውን ይኽእል እዩ፣ ኣንስተይቲ ክኸውን ትኽእል እያ። ኣየናይ ከልቢ እዩ ናትካ? ወይ ኣየነይቲ ከልቢ እያ ናትካ? ከምዚ ክብል ክእል እየ። ወይ ድማ ኣብዚ ጥራሕ ኣይኮንኩን ጠጠው ዝብል። Which dog is yours? Yours ክብል ከለኹ እስኻ፣ እስኺ፣ እስኹም፣ እስኽን፣ እስኹም፣ እስኹም ንዓበይቲ ማለት እዩ። እስኻትኩም፣ እስኻትክን ድማ ንብዙሓት ዘመልክት ስለ ዝኾነ፣ እስከ ኩላህና ብሓንሳእ ሓቢርና ንስራሕ እየን። ሕጂ ኣየናይ ከልቢ እዩ ናትካ? ኣየነይቲ ከልቢ እያ ናትካ? ሕጂ ድማ ነቦ ዮሃንስ እንታይ ይብሎ? ኣየናይ ከልቢ እዩ? ኣየናይ ከልቢ? ስለዚኣ ክትሕግዘና መታን። ኣየናይ ከልቢ እዩ ናትኩም? ኣየናይ ከልቢ እዩ ናትኩም ኣቦ ዮሃንስ? I'm talking about senior man. ኣየናይ ከልቢ እዩ ናትኩም? ወይ ድማ ኣየነይቲ ከልቢ፣ ኣየነይቲ ከልቢ እያ ናትኩም እብሎም። ኦኬ፣ ናትኩም። እዚኣ ንዘክራ። ሕጂ ድማ ብዓባይ ሰበይቲ ክዛረብ እየ። ምኽንያቱ which dog is yours ኣይንፈልጥን ኢና። እቲ gender plus age we're not sure, so we have to be very specific ማለት እዩ። ኣየናይ፣ ሶሪ፣ እዚኣ፣ ኣየናይ ከልቢ እዩ ናትክን? ኣየናይ ከልቢ እዩ ናትክን ኣደይ ለምለም? Or ኣየነይቲ ከልቢ፣ ኣየነይቲ ከልቢ እያ ናትክን? ኣየነይቲ ከልቢ እያ ናትክን እብለን ማለት እዩ ነደይ ለምለም። Which dog is yours ክብል ከለኹ ራእዮ ብብዙሕ ከም ዝትርጎም። ሕጂ ድማ ብዛዕባ ብዙሓት ተደኣ ክትዛረብ ኮይነ እንታይ ይብል? ኣየናይ ከልቢ፣ ኣየናይ ከልቢ እዩ ናትኩም? ናትኩም ድየ ዝብል? ኖ፣ ናታትኩም ክብል ኣለኒ። ብዙሓት እየ ዝዛረብ ዘለኹ ሕጂ። ናታትኩም፣ ናታትኩም። ኣየናይ ከልቢ እዩ ናታትኩም? ወይ ድማ ኣየነይቲ ከልቢ፣ ኣየነይቲ ከልቢ እያ ናታትኩም? ኦኬ፣ ናታትኩም። ኣየነይቲ ከልቢ እያ ናታትኩም? በታ ናታትኩም ኣየናይ ኣየነይትን ገይረ ይሰርሕ ኣለኹ ማለት እዩ። ከምኡ ድማ if I'm talking group of females፣ ኣየነይቲ፣ ኣየናይ፣ ኣየናይ ከልቢ እዩ፣ ኣየናይ ከልቢ እዩ ናታትክን ንብለን ማለት እዩ። ናታትክን። ኣየነይቲ፣ ኣየናይ ከልቢ እዩ ናታትክን? ወይ ድማኒ ኣየነይቲ ከልቢ እያ ናታትክን? ኣየነይቲ፣ ኣየነይቲ ወይ ድማ ኣየናይ ከልቢ፣ ኣየነይቲ ከልቢ፣ ኣየነይቲ ከልቢ እያ ናታትክን? ናታትክን። ከምዚ ኢለ ተረዲእናኹም ክኾና ተስፋ ገብር። ሲራይዎ እቲ ኣብ እንግሊሽ ጀነራል እዩ፣ which dog is yours? So ኣባና ግን which dog is yours ክብል ከለኹ ናትካ፣ ብዛዕባ ናትካ ተዛሪብና ክልተ ግዜ፣ በየናይ፣ ኣየናይ፣ ኣየነይቲ ኢልና፣ ናትኩም ኢልና፣ ኣየናይ፣ ኣየነይቲ ጌርና፣ ናይ ዓብዪ ሰብኣይ ማለት እዩ። ናትክን ድማ ኣየናይ፣ ኣየነይቲ ጌርና ሰሪሕና። And then ናታትኩም ኢልና ናይ ብዙሓት ተባዕትዮ፣ ኣየናይ ከልቢ እዩ ናታትኩም፣ ኣየነይቲ ከልቢ እያ ናታትኩም ኢልና። ንብዛዕባ ናይ ደቂ ኣንስትዮ ዋንነት ድማ ናታትክን ኣየነይቲ ከልቢ፣ ኣየናይ ከልቢ እዩ ናታትክን፣ ወይ ድማ ኣየነይቲ ከልቢ እያ ናታትክን። ተረዲእናኹም ክኾና ተስፋ ገብር። ብዝተረፈ ሰሰናዩ ጠጥዕሙ ንዓኻትኩም።